በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አቀድም አኩተቶ ለእግዚአብሔር በኢየሱስ ክርስቶስ በእንተ ኩልክሙ እስመ ተሰምዐት ሃይማኖትክሙ ውስተ ኩሉ ዓለም። አቀዲመ ንኹላትኩም በኢየሱስ ክርስቶስ ሃይማኖትኩም ኣብ ኩሉ ዓለም እተሰምዐት ንእግዚአብሔር የመስግን። ሮሜ 11:8 ክቡራንን ክቡራትን ኣብ ውሽጢ ሃገርን ወፃእን እትነብሩ ህዝበ ክርስቲያን ከምኡውን ኣብ ሆስፒታል ተዓቅብኩም እትርከቡ ሕሙማተ ስጋ ኣብ ሓያል ፃዕሪ እትርከቡ ሰሙያ ጥዕና ኣብ መሓለዋን ኣብ ሕለዋ ሃገርን ልምዓትን ዘለኹም ሰራዊት ምክልኻል ኣብ ተሃድሶ ዘለኹም ናይ ሕጊ እሱራት ንዓበሻ ኩልኹም ህዝቢ ኤርትራ እንቋዕ ካብ ዘመነ 2013 ዓመተ ምህረት ዘመነ ማቴዎስ ወንጌላዊ ናብ 2014 ዘመነ ማርቆስ ዜናዊ ብድሓነ ሰላም ኣብፅሓናን ኣብፅሓኩምን እናበልና ሰናይ ትምኒትና ንገልጸልኩም። ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም ወይረውዩ አድባረ ወር። አክሊል ዓመት ትባርኽ ናይ ምድሪ በረኻት ጠሊ ይጸግቡ ኣብ ምድሪ በዳ ጎቦታት ይረውዩ። ዘመን ሓሪፉ ዘመን ክትካእ ዝገበረ ጎይታ ዘመናት ልዑል እግዚአብሔር እዩ። በዚ ፍጥረታት ካብ ዘይምንባር ናብ ምንባር ከምኡውን ትውልዲ እናሕለፈ ትውልዲ እናተክአ መጋብን ሰራዕን ኮይኑ ዝነብር ባዕሉ እግዚአብሔር ኣምላኽ እዩ። ኣብዚ እምበኣር ነዚ መሰረት ብምግባር መደምጥምታ ብሉይ ኪዳን መጀመርታ ሓዲስ ኪዳን ዝኾነ መጥምቀ መለኮት ቅዱስ ዮሐንስ ናይ ዘመን መሰጋገሪ ብምዃኑ ቅዱስ ቤተ ክርስቲያን ካብ ጸልማት ናብ ብርሃን ካብ ብሉይ ናብ ሓዲሽ ካብ ዘመነ ኮነኔ ናብ ዘመነ ምሕረት ዝተሰጋገርናሉ ዓብይ ውዕለት ብምስትውዓል ካብ ክፉእ ርሒቕና ካብ ክፋእ ርሒቕና ብሓቅን በዓልና ክንዝክሮን ክነኽብሮን ተሰሪዕልና ኣለዉ። 2013 ዓመተ ምህረት ኩልኻትኩም ከም እትፈልጥዎ ብሕማም ኮቪድ ፈታኒ ተጻብኦ ከም ዘሕለፍና ንኹላትና ግሉጽ እዩ። ሕጂ ግን ዘመኑ ማቴዎስ ተሳዕረ ማርቆስ ነገሰ ዝበሃለሉ ዘመን ኣምላከ ምሕረት ዘመነ ሰላም ዘመነ ረህዋ ዘመነ ፍቕሪ ክገብረልና ጉራቸናን ሰናይ ትምኒትናን ንገልጸልኩም። ንተወሳኺ ኣብ ቅዱሳት መጻሕፍትና ዘለዎ ንዘይብሉ የማቕል ተባሂሉ ከም ዝተኣዘዘ ምትሕግጋዝ ንቡርን ክቡርን ባህልና ስለ ዝኾነ ንጽጉማት ክንዝክር ብሕማም ንሳቐዩ ወገናትና ክንበጽሕ ንዝሓዘኑ ከነጻናንዕ ንዘኽታማትን ንዘይብለውን ካብ ዘለና ምንቃል ከይንርስእ እናበልና ኣብዚ ሓድሽ ዓመት ብፍቕርን ምትሕልላይን ሰናይ ግብርን ክንዓይ ንሰርሕን ንዘይተሰርሐ ክንሰርሕ ንተጀመረ ክንፍጽም ብቐንዐና መንፈስን ክንትንስእ ይግባእ። ብረድኤት ርሑቀ መዓት ወብዝሃ ምሕረት እግዚአብሔር ኣምላኽ ቅዱስ ቤተ ክርስቲያንናን ሃይማኖትናን ከጽንዓልና ሃገርና እውን ክልልቲ ብግርማ ሕፅርቲ በመንፈስ ቅዱስ ገይሩ ከንብረልና ኣብዚ ዓመት እዚ ዓመተ ሰላምን ቅሳነትን ገብረልና ንዝሓመሙ ፈውሰ ምሕረቱ ንዘጸጸገሙ ድማ ራህዋሂቡ ፍረ ዘርእትናን ክንሓፍፅን ሓድነትና ኣጽኒዕና ብፍቕርን ሕውነትን ክንነብርን ሓደራ ንብል። ኣብ መወዳእታ ንወርሃ ክረምቲ ባሪኹ ብዝናብ ኣብቂሉ ብፀሓይ ኣብሲሉ ንዝሃበና ልምላሜ ናብ ፍረን ቆፎን ከምኡውን ናብ ብርሃነ መስቀሉ بسلام كبصحنا
ጽቡቕ ፍቓዱ ይኹነልና። ወዮ አድኅን ህዝበከ ወባርክ ርስተከ ራዮሙ ዋልዕሎሙ እስከ ለዓለም። ወእግዚኦ አድኅን ህዝበከ ወባርክ ርስተከ ራዮሙ ዋልዕሎሙ እስከ ለዓለም። ወእግዚኦ አድኅን ህዝበከ ወባርክ ርስተከ ራዮሙ ዋልዕሎሙ እስከ ለዓለም። ዘመንና ናይ ሰላምን ናይ ፍቕርን ናይ ቅሳነትን ናይ ሓድነትን ናይ በረኸትን ገይሩ ኣብ ብርሃነ መስቀሉ ብሰላም ገብፅሓና። ንዘመንና ብስጋና ንሕጐሰሉ ብነፍስና ንጸድቀሉ ሰላምን ምሕረትን ቅሳነትን ዝእዘዘሉ ንዓለም ኩሉ ሰላምን ምሕረትን ዘውርድ ይገረልና።